راديو إيرنا زخبر سلامتنا تقبلوا أبسفل عليكم رنعت عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم ربوع سلسة مقابيت كل التشعين إسران حدن فنوى راديو إيرنا فلما أفريقيا أبسومنزي نعقو بمسعب دما مدبت الطعم حيزلكم قريب الله فنونا بزينان مجمار فلما أرستاتو أب تقراي غازيت إنياتاتن ترقومتنا وطاي ميديان إيسارو حبرات إمارات عرب نابي من دسي سوكاترا وتهدروين مكونات توافر مهلوا تقاليتو أب فرنسا زغربو حتو عقباس سنة سوداناوي نحلا في إميغريشن بكرقتيلو راديو إيرنا ناتا دمت إيرتراويان علة توزينا أب تقراي من زتفلالي أهقراوين ميدياتات كم غازيت إنياتاتن ترقومتن كوينوم كسرحو تصنحو بوحدو 4 سبات كم استأسرو كوميتي من طباق غازيت إنياتات قاليتو إتاب أمريكا زمدبرو أهقراو تكال بحد مقابيتا بزرقحو مقلتي مئسار زوم غازيت إنياتاتن ترقومتن كون حبريتان خيواتس فرحن مزرق زعال يكبل وغيسو قال كابتوم تأثيرهم زلو غازيت إنياتاتن ترقومتن غازيت إنيا BBC تقرنيا أقرماي قبرو ترقومتي أقل زينا فرنسا فاينانشال تايمسن كال ميدياتاتن زخونو فتسون برهانة ألولا أخليلو تأمرات يمانن زتقست تكال بهوتوت كفتحو تصويعو سراوت إيرتران إتوبيان أب تقراي قبنات كنات فتسيمهم كخونو خمزخلو متصراي كقبرا بزحتتولو زلقوان منقستي إتوبيان مع كنازيان عالم تبتساب كقربان أب تكلل كأتوا مخانن وكوان تفقده حبريتا كهبو قبل الزخولو تقراوت قنا تاقطن مفرحن يكايد كم زلويو زقلات أب فرنسا زغربو حتو عقباس سنة سوداناوي نموكونن إميغريشن كم زقتله مع كنازينا فرنسا أكاليحن اتود 38 عمت مخانو استقلت سودانا وحتات عقبا زغربو حتو دحر من تاقو نحاد حلافي أبدو فرنسا كتما بو تركب مأكل سدتنياتاتن محتت عقبان دقاقي مبخرب موقعيو كتلوو 46 عمت زعدميو فرنسا وموكونن إميغريشن بونو بوق موتن كلو وتسودانا وحتات عقبا دما ببوليس تتحيزو أبقيدي ركب إذا قبل علم الكورن قادي من سرحتنياك في الإميغريشن قداي سدتنياتاتن أبزا حلفة مستفدس أما قتلت نكتما بون ملا فرنسان زسن بدأ يقبل كانتباتا ختما فرانسوا بايرو قاليتو مليس سروشت أو قدايات فرنسا جرالد درمانا نابتقت لستفدس أمو اللبوتا بمبتاح مسرحتنيات إميغريشن نايتا كتما تميايتو حيالو كاب حلوفات يمانوين زخونو بوليتيكنياتات دما مأكلات محتت عوبا فرنسا ندحنا الزيقاتات وحسنات يبولون بمبال كعدصو يحتلو السودان وحدات عقبة أقدمون نسبات بخارة بمفرح تأثير منبارو تبصبات بوليس يملكت كابو دب عسب كابز نبرا معسكر تسحب كمزلات تقلت حبرات إمارات عرب توسختو تهدراوين مكونات نبدسي سوكاترانا يمن توافر مهلوا تفليتو حبرات إمارات عرب أقدمانا ملشاتات زقنعة تتوكوستن كالا حاجزن سعانت مركب نابتا دسيت كم تتقعت بتويتر زقالت منيستر زينا يمن مقتال الرابي وتهدراوي مكوناتا توافر كمزلا الرقاقيتو إمارات نابتان هنداوك يانوسن كيح بحرن التراخب استراتيجيويت دسيت سوكاترانا يمن أطوارن وتهدراوين مكوناتن توافر زلا أبتا دسيت وطرن عرقب زمتقالو زل أوان مخانو اتمنيستر أغنزيبو يخوننبر اتي عرقالو زبولو وطري أين تصرن بحبرات إمارات عرب زدقفون أب إرترا خمس سلطانو زنقرالو من مليشات دوب يمن نعادن اندسي سوكاتران زتقالل رئسم محدار أو يجوم من باروم يذكر انتقونا أب ريادة بسدت زركب منقست يمن بمونغونينات سعود عرب مستوم مليشات نايل فنت منقستي كأوام بمسومعو نيمن ناكل تخمق مع كدحنا خمس خقل تنتنتي يقلتو يخون نبر كتما صنعت تركبو نزبس حك فالي من تقطع صيرو زركب حوتي زي بلو سمع أبي من سلام كرقاق كم زي كل توم تنتنتي يردعو سعود عرب حبرات إماراتن كاب كل تشعين 10 حموشنات حزن أنصار يمن زخفتو أوكينات سلاماو هزبي كم هلقن من مزبالن حليفو زمتقو تهدراويخون بوليتيكا ولوتي أي ترعين زخبركم سمعتنا زينا أبسفت إمولا راديو إيرنا ناتا دمت إيرتراويان داقماي سلامتنا تقبلوا زخبركم سمعتنا كابز غتسيلو وتروب بعوت أرقاي زدالو أفريقيا أبسو موزيك قربلكم سنة مكتل راديو إيرنا ناتا دمت إيرتراويان كوينات تقراي أب 4 ورحو وتسيئتو بقليل زعرفا يمثلن
ኩናት መወዳእቱ እንወትዩ ኩናት መጀመርታ ኣብ መንጎ አንጻር ወገናት ዝካየድ ሰዓራይን ተሰዓራይን ዘለዎ ዝመስል ዝሰዓረ ወገን እውን ንግዚኡ ስዒረሉ ክሕጎስ ይኽእል ይርአዩን ኩናት ኣብ ዝካየደሉ እዋን ብኩሎም ዝሳተፍዎ ወገናት ሞት ስንክልና ብርሰት ከም ዝወርድ ርድእ ኮይኑ ንዑ ተኸቲሉ ኣብ ህዝቢ ዝስዕብ ራዕዲ ስነኣእምሮዊ ፀቕጢ ዓመፅ ዘይምርጋእ ብቐሊሉ ይፍወስ ነይሩ ኩናት ትግራይ ወተሃደራዊ ግጭት ጥራይ ኣይኮነን ነዊሕ ዝተጓዕዘ ናይ ስነ ሓሳብ ፍልልይ ኣብ ርእሲ ምጽንሑ ዓሌታውነት ተሓዊስዎ ክካየድ ዝጸንሐን ዝካየድ ዘሎን ብምዃኑ እሞ ድማ ሰላማዊ ህዝቢ ተጎዲኡ ብምህላው ዋላ እውን ኩናት ደው እንተይሉ ዘስዕቦ ጽልዋን ስምራትን ኣብ ሓጺር እዋን ክውዳእን ክርስዓን ይኽእል ኢልካ ምሕሳብ ኣብ ዘይከኣለሉ ደረጃ ተበፂሑሎ ብ28 ሕዳር ርእሰ ከተማ ክልል ትግራይ ዝኾነት ከተማ መቐለ ብሰራዊት ሓይልታት ምክልኻልን ተሓባበርቱን ኣብ ትሕቲ ቁፅፅር ድሕሪ ምእተዋ ኩናት ትግራይ ብዓወት ከም ዝተዛዘመ ቀዳማይ ሚኒስትር ኣብይ ኣሕመድ እኳ እንተገለጸ ኣብ ልዕሊ ህዝቢ ዝወረደ ሕንሕነ ግን ሽዑ ጀሚሩ ውፅኢት ኣብ ህዝቢ ዝወረደ በደል ድማ ሕጂ ማዕከናት ዜና ዓለም ኣብ ትግራይ ክኣትዋ ምስተፈቕደለን ብዘስካሕክሕ መልክዕ ክወፅእ ጀሚሩሎ ኩናት ትግራይ ሎሚ መዓልቲ ረቡዕ ልክዕ ራብዓይ ወርሑ ይሒዝ ዘሎ ኣብዘን 4 ዋርሕ እዚ ክትብሎ ዘጸግም ኣዝዩ ብዙሕ ሓበሬታታት እዩ ብዝተፈላለዩ ወገናት ክወሃብ ጸኒሑ ኩሎም ወገናት ነናቶም ሓበሬታታት እዮም ዝህቡ ገለ ንሓድሕዱ ዝጋጮ ገለ ፍብረኻ ገለ ምንጪ ወይ ጭብጢ ዘይብሉ ገለ ዝተጋነነ ገለ ዘሰንብድ ዜናታት እዩ ክዝርጋሕ ጸኒሑ ኣብ መራኸቢ ብዙሃን ዝፍነ ዘሎ ድሩቕን ተንቀሳቐሲ ስእልታትን ድማ ክትርእዮ ዘባህርር ሰብኣውነትካ ዝፈንፍን እዩ ገለ ካብቲ ኩነታትን ምዕባለታቱን እንድሕሪት ምልሲልና ምስ ንርኢ ብ2 ሚያዝያ 2018 ኣብይ ኣሕመድ ቀዳማይ ሚኒስተር ኢትዮጵያ ኮይኑ ስልጣን ሒዙ ሻቡዕ 27 ዓመታት ንኢትዮጵያ ክመርሕ ዝጸንሐ ሰልፊ ኢህኣዴግ ብብልጽግና ተኪእዎ ህወሓት ንሓድሽ ሰልፊ ኣብ ኣሕመድ ካብ ምጽንባር ተቖጢቦም ኣብ መንጎዚ ክልተ ሰልፍታት መሰረታዊ ናይ ስነ ሓሳብ ፍልልይ ነይርዎ ምክንያቱ ብህወሓት ዝዕብለል ኢህኣዴግ ማለት የኢትዮጵያ ህዝቦች አብዮታዊ ዲሞክራሲያዊ ግንባር ብብሔራት ኣብ ዝቆማ ንገዛእ ርእሰን ዘመሓድራ ክሳብ ተፈንጪለን ሃገራት ክኾና ዘኽእለን ፌደራላዊ መንግስቲ ከኣምን እንከሎ ብልጽግና ድማ ናይ ኣህዳዊ ማለት ሓቢርካ ናይ ምምሕዳር ውጥን ነይርዎ ህዝባዊ ወያነ ሓርነት ትግራይ መጀመርታ ሕብረተሰብ ትግራይ ተወፂዑ በቲ ብኣምሓራ ዝዕብለል ዝነበረ ስርዓት ደርጊ ይኹን ቅድሚኡ ዝነበሩ ስርዓታት ተጨፍሊቑን ካብ ፖለቲካዊ ሱታፌ ተገሊሎን ዝኾነ ናይ ምዕባለ ለውጢ ኣይተገብረሉን ብዝብል እዮም ንትግራይ ነፃ ንምውፃእ ኣብ 1975 ብሄራዊ መሰል ህዝቢ ትግራይ ንምርጋጽ ካብ ደደቢት ብረታዊ ቃልሲ ጀሚሮም ድሒሩ ግን ዕላማ ቃልሱ ብምቕያር ንኣሽቱ ግንባራት ዝተፈላለያ ብሄረሰባት ብምውሃድ ኢህኣዴግ ኣቂሞም ህወሓት ንመሰል ህዝቢ ትግራይ ብምቅላስ መስዋዕቲ ከፊሎም ኣብ ስልጣን ድሕሪ መሓዞም ንብሔር ብሄረሰባት መሰል ርእሰ ምምሕዳርን ውሳኔን ከም ዝሃቡካ ዝገልጹ እንተነበሩ ብስም ኢህኣዴግ ዝተኸተልዎ ፖሊሲ ግን ኣብ ምምቕቓል ብሄራት ዓብ እጃም ከም ዝተፃወትዮም ዝግለጹ ኢህኣዴግ ዋላ እኳ 27 ዓመት ንኢትዮጵያ እንተመርሐ ኣብ ቋምቲ ሃገር ግን ሓደ ምፍንጫል ክልል ዘፍቅድ ዓንቀጽ ማለት ዓንቀጽ 39 ኣብ ቋም ከም ዝሰፍር ገይርዮ ካብ ስልጣን ድሕሪ ምእላዩ ኣብ ትግራይ ተሓፂሩ ብህወሓት ቀፂሉ ትግራይ ብዘመሓድረሉ ዝነበረ ድማ እቲ ናይ ፌደራል መስርሕ ክቕፅል ነይሩ ድሌቶም ቀፂሉ ብ29 ነሓሰ 2020 ሓፈሻዊ ምርጫ ክካየድ ነይርዎ ኣብ መንጎ ድማ ኮሮና ቫይረስ ኮቪድ-19 መፅዩ ቦርድ ምርጫ ፌደራላዊ መንግስቲ ኮሮና ምስምስ ብምግባር ምርጫ ንዘይተወሰነ መዓልቲ ክቐየር ወሲኑ መራሕቲ ህወሓት ግን ኣብ ክልሎም ዝካየድ ምርጫ ከም ዘይስርዝዎ ብምሕባር ኣብ ዝተመደበሉ ግዜ ምርጫ ኣካይዶም ህወሓት ድማ ኣብቲ ምርጫ ብዓብላልነት ተዓዊቶም ነገራት እናተሓላለኹ ድሕሪ ምምጽኦም 3 ሕዳር 2020 ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብማዕከናት ዜና ኣብ ዘመሓላለፉ መልእኽቲ ህወሓት ኣብ ልዕሊ ሰራዊት ምክልኻል ሃገር ሰሜናዊ እዚ መጥቃዕቲ ኣካይዱ ነቲ እዚ ክዘምቶ ፈቲኑ እዚ ሰራዊት እዚ ንልዕሊ 20 ዓመታት ንህዝቢ ትግራይ ንምክልኻል ክሰርሕ ዝጸንሐዮ እንተኾነ ህወሓት ከም ናይ ባዕድን ከም ወራርን ኣብ ልዕሊኡ መጥቃዕቲ ካይዱ ብምባል ኣብ መንጎ ሰራዊት ህወሓትን ሰራዊት ምክልኻልን ኩናት ከም ዝጀመረ ገሊጹ ህወሓት ግን ነዚ ናይ ኣብ መግለጺ ኣሉታዮም ሂቦምብሎ ብመሰረት ህወሓት ኣብይ ኣሕመድ ምስ መንግስቲ ኤርትራ ንዕኦም ዘገለለ ሰላም ድሕሪ ምክያዱ እሞ ድማ ፕሬዚደንት ኢሳያስ ኣፈወርቂ
ጌም ኦቨር ጸወታ ተወዲኡ ወያነ ድሕሪ ምባሉ ክልቲኦም ወገናት ንጥፍኣቶም ይሰርሑ ከም ዝነበሩን ኣብቲ መወዳእታ ድማ ይተናኸልዎም ከም ዝነበሩን ይሕብሩ ነይሮም። እቲ ዓለም ናብ ፕሬዚደንታዊ ምርጫ ሕቡራት መንግስታት ኣሜሪካ ኣቕልቦ ኣጌራን ከላት ጀመረ ኩናት ኣብይ ኣሕመድ ማሕበረሰብ ዓለም ከይፈለጠ ኣብ ሓፂር እዋን ክውዳእ ኢሉ ክግምቶን ከሎ ደብረጽዮን ገብረ ሚካኤል ዝርከቦም መሪሕነት ህወሓት ብወገኖም ጸላኢ ብዝመጾ ይምጻእ ኣብ መሬቶም ክቐብርዎ ምዃኖም እዮም ብተኣማንነት ዝፍክሩ ነይሮም። ብዝኾነ ክልቲኦም ወገናት ሕድገታት ገይሮም ጉዳዮም ኣብ ዙርያ ጠረጴዛ ኮፍ ብምባል ክፈትሕዎ እናኽኣሉ ናብ ደማዊ ኩናት ኣምሪሖም ኣብዚ ሕጂ እዋን ንኢትዮጵያ ይኹን ንርግኣት ቀርኒ ኣፍሪቃ ኣብ ምልክት ሕቶ የእትዎ ይርከብ። ኣብዚ ኩናት ብወተሃደራዊ መዳይ ክርአን ከሎ መን እንታይ ከሲሩ ዛጊት ብወግዕ ዝተገልጸ ነገር የለን። ህወሓት ግን ኣስታት 100,000 ወተሃደራት ጸላኢ ቀቲልና ክብሉ ተሰሚዖም ነይሮም። ብሲቪላዊ መዳይ ክርአን ከሎ ህወሓት ብዘውፅኦ መግለፂ መሰረት ኣስታት 50,000 ሰላማውያን ሰባት ተቐቲሎም ኣለዉ። ጸብጻባት ዘይመንግስታውያን ማሕበራት ከም ዝሕብርዎ ድማ ዛጊት ኣስታት 4.5 ሚልዮን ህዝቢ ህፁፅ ናይ መግቢ ሓገዝ ከድልዮም ከሎ 2.5 ሚልዮን ካብ ቤት ንብረቶም ተመዛቢሎም 61,000 ናብ ሱዳን ተሰዲዶም 5 ሰራሕተኛታት ረድኤትን 3 ሓለዋት ጸጥታ ውድብ ሕቡራት ሃገራትን ተቐቲሎም። ብመሰረት ወኪል ስደተኛታት ውድብ ሕቡራት ሃገራት ድማ ካብ ኣስታት 100,000 ኤርትራውያን ስደተኛታት እቶም 20,000 ዳሃዮም ጠፊኡሎ። ኣብ ከተማታትን ዓድታትን ኣኽሱም፣ ማይካድራ፣ ዓዲግራት፣ ሃገረ ሰላም፣ ሑመራ፣ ደብረ ኣባይ ከምኡውን ኤርትራውያን ተዓቂቦምሉ ዝነበሩ ማዓስከር ስደተኛታት ሕንጻት ጃምላዊ ቅትለት ሰላማውያን ሰባት ተመዝጊቡሎ። ኣብ ልዕሊ ህዝቢ ዝወረደ በደል መን ቤናይ ዕጡቕ ሓይሊ ተበዲሉ ዛጊት ሰፊሕ ምርመራ ዘድልዮ ጉዳይ ኮይኑሎ። መንግስቲ ኢትዮጵያ ዘይሻራዊ ምርመራ ኣትዩ ክምርምሮ ብተደጋጋሚ ጻውዒት ክቐርበሉ ጸኒሑ። ኣቐዲሙ ሃገራትን ውድባትን እቲ ግጭትን ኣብ ልዕሊ ህዝቢ ዝወርድ በደላትን ደው ክብል ኣብ ዝጽዋዓሉ ዝነበራ እዋን ኣብይ ኣሕመድ ንፓርላማ ሃገሩ ኣብ ዝሃቦ መግለጽን ናይ መልስን ሕቶን እዋንን ሰራዊት ምክልኻል ኣብ ዝገበርዎ መጥቃዕቲ ይኹን ደብዳብ 99 ሚእታዊት ዕላምኦም ከም ዝሃረሙን ሓደ እኳ ይኹን ሰላማዊ ሰብ ከም ዘይተቐትለ ዝኾነ ይኹን ንብረት ከም ዘይዓነወ እዚ ድማ ሰራዊት ዝኾነ ይኹን ናይ ካልእ ሃገር ከርእዮ ዘይክእል ብቕዓት ዘርኣየሉ ኣጋጣሚ ከም ዝነበረ እዩ ገሊጹ ነይሩ። ኣብይ ኣሕመድ ነዚ መግለፂ ዝህብ ዝነበረ ማዕከናት ዜና ዓለም ኣብ ናይ ኩናት ዞና ከይኣትዋ ብምኽልካል መግቢ ዝዕድላ ናይ ግብረ ሰናይን መሰል ወዲ ሰብ ዝጣበቓ ሰብኣውያን ማሕበራትን ብምዕጋት ቴሌፎንን ኢንተርነትን ብምቁራጽ ካብን ናብን መጓዓዝያ ብምስራዝን እዩ ነይሩ። ኣቐዲሙ ካብ ውሽጢ ትግራይ ሰሊኹ ዝወፅእ ስእልታትን ስሕት ኢሉ ዝግበር ናይ ቴሌፎን ርክባትን እኳ እንተጸንሐ ዘተኣማምን ኣይነበረን። ሕጂ ግን ኣብ ልዕሊ መንግስቲ ኢትዮጵያ ብዝተገብረ ዲፕሎማስያዊ ጸቕቲ ሓያሎ ዓበይቲ ማዕከናት ዜና ኣብ ትግራይ ክኣትዋ ተፈቒዱለን ኣሎ። ሕጂ ድማ እቲ ን4 ወርሒ ተሓቢኡን ተዓቢጡን ዝጸንሐ ዓለም ከይትፈልጦ ዝተደልየ ድረኽ ወፅእ ጀሚሩ ዘሎ። ቴሌቪዥን ኣልጀዚራ ኣብ ዝገበረቶ ጸብጻብ ንኣብነት ህዝቢ ትግራይ ኣዝዩ ኣብ ሕማቕ ኩነታት ከም ዘሎ ድሕሪ ኩናት ኣብ ልዕሊ ህዝቢ ብፍላይ ድማ ደቂ ኣንስትዮ ጾታዊ ዓመፅ ከም ዝተኻየደ ብሰፊሕ ዘርዚራ። ኣብ ናይ ቴሌቪዥን ኣልጀዚራ ጸብጻብ ብፍላይ ሞናሊዛ ኣብርሃ ኣብ ልዕሊ ዝተባህለት ጓል 18 ዓመት መንእሰይ ዝወረደ ናይ ጾታዊ ዓመፅን ምጉዳል ኣካላትን በደል ንልቢ ሓያሎ ተኸታተልቲ ዝሰበረ ኮይኑ ተረኺቡሎ። ብመሰረት መግለፂ ሞናሊዛ ብ4 ታሕሳስ ኣብ ተንቤን ኣብ ቤታን ከላ ወተሃደራት ኤርትራ ክዕምፅዋ ከም ዝፈተኑ እንተኾነ ስለ ዝኣበየቶም ከፈራርሕዋ ኢሎም ጥኢት ከም ዝተኮሱ ሓንቲ ጥኢት ኣብ ኢዳ ካልአይቲ ድማ ኣብ ቅልጽማ ከም ዝወቅዋ ካብ መውጋእታ ብብስሒ ደም ስለ ዝፈሰሰ ድማ ኢዳ ከም ዝተቆርፀት ብብኽያት ገሊጻ። ኣብ ናይ ቢቢሲ ዜናውን ሓንቲ ስማ ዘይተገልጸ ብወተሃደራት ኢትዮጵያ ኢዳ ከም ዝተቆርፀ እትዛረብ መንእሰይ ብምንባራ እቲ ታሪክ ተመሳሳሊ ድዩ በበይኑ ምፍላጡ ዘሸግር እኳ እንተኾነ እቲ ኮይኑት ግን መጉዳእቲ እታ መንእሰይ ኣዝዩ ዘሕዝን ኮይኑ ተረኺቡሎ። ቴሌቪዥን ፈረንሳ ፍራንስ 24 ብወገና ኣብ ትግራይ ሕፅረት መግብን መድሃኒትን ኣጋጢሙ ከም ዘሎ ሓያሎ ኣዴታት ህፃውንተን ክቕልባ ከም ዘይከኣላ ናይ ጸባን መግብን ሕፅረት ኣጋጢሙዎን ከም ዘሎ ቁጽሮም ብዙሓት ህፃናት ዝርከብዎም ሰላማውያን ብዝተገብረሎም ደብዳብ ዝቆሰሉ ከም ዝገጠምዎም ገሊጻ። ናይ መግቢ ረድኤት ኣብ ከተማ መቐለ ጀሚሩ ከም ዘሎን ዝያዳ ሓገዝ ዘድልዮም ግን እቶም ኣብ ገጠራት ዘለዉ ምዃኖም ብተወሳኺ እታ ቴሌቪዥን ገሊጻ። ላዕለዎት መሪሕነት ህወሓት ኣቐዲሞም ኣብቲ ምስ ማእከላይ መንግስቲ ዝገብርዎ ኩናት ብፋሽስት ዝሰመይዎም ኢሳያስን ኣብን ንኣስታት 2 ዓመት ዝተኣልመሎም ከም ዝኾነዮም ዝገልጹ ነይሮም። ኣብቲ ኩናት በይኖም ምስ ወተሃደራት ማእከላይ መንግስቲ ኢትዮጵያ፣ ኤርትራ፣ ሶማልያ፣ ምልሻን ፍሉይ ሓይልታት ክልላት ኣምሓራን ዓፋርን ድሮናት ኢማራት ዓረብ ከም ዝገጠሙ ሓቢሮም ነይሮም።
እዚ ሱታፌ ወተሃደራት ኤርትራ ከም ኣብነት እንተወሲድና ብወገን መንግስቲ ኤርትራ ኣሉታዊ ይኹን ኣዎንታዊ መልሲ ከይተዋህቦ ይጸኒሑ። ብወገን መንግስቲ ኢትዮጵያ ድማ ማእከላይ መንግስቲ እኳ እንተኸሓዶ ገለ ላዕለዎት ሓለፍቲ ግን በጨቀ ይብልዎ ነይሮም እዮም። አልጀዚራ ኣብ ዝገበረቶ ጸብጻብ ግን ናይ ኤርትራ ቁጽሪ ሰሌዳ ዝነበረን መካይን ኣብ ውሽጢ ከተማ እናተጓዓዛ ዘርኢ ተንቀሳቓሲ ስእሊ ከም ጭብጢ ኣቕሪባላ። ሓላፊ ምውህሃድ ሰብኣዊ ሓገዝ ውድብ ሕቡራት ሃገራት ማርክ ሎውኩክ ብወገኑ 40 ሚእታዊት ካብ መሬት ትግራይ ብፍላይ እቲ ሰሜናዊ ክፋል ብሰራዊት ኢትዮጵያ ዘይኮነ ብሰራዊት ኤርትራ ተታሒዙ ከም ዘሎዩ ዝገልጽ። እዚ ድማ ኣብ ምዕዳል ናይ ረድኤት መግቢ ዓንቃፈ ከም ዝኸውን ስክፍትኡ ይሕብር። ትካል ተጠባቂ ሰብኣዊ መሰላት ኣምነስቲ ኢንተርናሽናል ብወገኑ ናብ ከተማ ኣክሱም ኣተኪሩ ን41 ካብ ህልቂት ዝደሓኑ ዝበሎም ናይ ዓይኒ መሰኻክር ብምዝራብ ኣብ ዝገበሮ ጸብጻብ ሰራዊት ኤርትራ ኣማኢት ዘይዓጠቑ ሰላማውያን ሰባት ከም ዝቐተለ ገሊጹሎ። እዚ መግለጺ ብመንግስታት ኤርትራን ኢትዮጵያን ክንጸግ እንከሎ ቤት ጽሕፈት ሰብኣዊ መሰላት ኢትዮጵያ ግን እቲ ኣምነስቲ ኢንተርናሽናል ዘውፅኦ መግለጺ ብዕቱብ ክርአ ከም ዝግባእ ንሱ ባዕሉ ኣብ ዘካይዶ መርመራውን ክሕግዞ ከም ዝኽእል ኣፍሊጡሎ። ብዘይካ ኣብ ልዕሊ ህዝቢ ዝወረደ ጉድኣት ኣብ ልዕሊ ኣብያተ ሕክምና፣ ዩኒቨርሲታት፣ ፋብሪካታት፣ ንብረት ውልቀ ሰባት መጠነ ሰፊሕ ዕንወትን ዝምታን ተገይሩ ብምህላው ብሓፈሻ ናብ ገበን ኩናት ከምርሕ ዘኽእል በደል ከም ዝተፈጸመዩ ዝግለጽ ዘሎ። ምምሕዳር ፕሬዚደንት ጆ ባይደን ሕቡራት መንግስታት ኣሜሪካ ብወገኑ ብዝተፈላለየ መንገዲ ንሳልሳይ ግዚኡ ሰራዊት ኤርትራን ፍሉያት ሓይልታት ዕጡቃት ምልሻ ኣምሓራን ካብ ክልል ትግራይ ክወፁ ጸዊዑሎ። እንተኾነ እዚ እውን ውሽጣዊ ጉዳይናዩ ብዝብል መልሲ ብመንግስቲ ኢትዮጵያ ተነጺጉሎ። ኩናት ትግራይ ጅምር ከየበለ ሰዓሪ ዘይብሉ ሓደገኛ ኩናት ከም ዝኸውን እዮም ሓያሎ ተንተንቲ ዝገልጽዎ ነይሮም። ምኽንያቱ ስነ ሓሳቡ ካብ መራሕቲ ሓሊፉ ብዕምቀት ኣብ ህዝቢ ኣትዩ ብምንባሩ ኣብ ባይታ ክርአ እንከሎ ዝበዝሕ ከተማታት ተቆጻጺሮም ዘለዉ ሰራዊት መንግስቲ ኢትዮጵያን ምስኦም ኪዳን ገይሮም ዘለዉ ሓይልታትን ዝለዓለ እጃም ሒዞም ከም ዘለዉ እዩ ዘመልክት። እንተኾነ ኣብ ዲፕሎማስያዊ መድያት ግን ዘገም እናበለ ዝሰዓር ዘሎ እዩ ዝመስል። እቲ ኩናት ግዜ ምስ ምብልዑ ኣብ እዝኒ ማሕበረሰብ ዓለም ብሰፊሑ እናበጽሐ ድሕሪ ምምጽኡን ዝኹንንኦ ሃገራትን ማሕበራትን እናዓብያ መጽአን ናይ መካዝ ሰብኣዊ መሰላትን ጾታዊ ዓመፅን ወረሻቂሉ ጥሜት ከም መሳርሒ ኩናት ብምጥቃሙ ብሓያሎ ተነጺጉ። እዚ ድማ ኣብ ዲፕሎማስን ሞራልን ንኢትዮጵያ ክሳራ ከቲሉላ። ህወሓት ብወገኖም ኣቐዲሞም ብ27 ሕዳር ብዓይነቱ ዝተፈለየ ቃልሲ ከነካይድና ኢሎም ብምንባሮም ድሒሩ እውን ብሰራዊት ማእከላይ መንግስቲ ብተደጋጋሚ መጥቃዕቲ ካይዱ ገለ ቦታት ብምሓዙ ዋላ እኳ ጠፊኡ እንተተባህለ ጌና ኣስጋእ ሓይሊ ኮይኑ ተሪፉሎ። ኣብ ታሪኻ ካብ ነዊሓት ሒዛ ብዓብላልነት ብሄረሰብ ኣምሓራ ድሕሪ 1991 ድማ ክሳብ ዝሓለፉ ገለ ዓመታት ብዓብላልነት ብሄረሰብ ትግራይ ዝተመሰረተ መንግስታት ክትመሓደር ጸንሐት ኢትዮጵያ ሓደ ብሄረሰብ ነቶም ካልኦት ናይ ምዕብላል ባህሪ ዝረኣየላን ንሱ ዘኸተሎ ኣብ መንጎ ህዛብ ክምዕብለላ ነዊሕ ዝኸደ ቅርሕንቲ ዝጸንሐት ሃገር እያ። ከም ተቐዲሙ ዝተገልጸ ኩናት መወዳእትኡ ዕንወት እዩ። ኢትዮጵያ ኤርትራ ይኹን ሃገራት ቀርኒ ኣፍሪቃ ኣብ ተደጋጋሚ ኩናት ምክያድ ዝጸንሐ ህዝበን በብእዋኑ ማህሰይ ተኽወርዶ ዝጸንሐዩ። በሰላ ሓደ ኩናት ከይሓወየ ናብ ካሊእ ዝተጋገራ ብምህላውን ድማ ብቁጠባ ይኹን ምዕባለ ኮታስ ብኩሉ መዳየን ንድሕሪት ተጎቲተን ይርከባ። በዛ ኣብ ትግራይ ዝተኻየደ ኩናት ህዝቢ ጉድኣት ወሪድዎ እዩ። ንምሕዋዩ ድማ ግዜ ዝወስድ እዩ ዝመስል። ሕጂ እውን ገና ኩናት ኣይተወድአን። እንተኾነ ናይ መወዳእታ ዘላቕ ፍታሕ ዘስፍን ነገር እንተልዩ ኣብ መኣዲ ሰላምን ዝርርብን ምቕራብ ጥራይ ክኸውን። ሬድዮ ኤረና ናጻ ድምፂ ኤርትራውያን ኣፍሪቃ ዓቕሚ ኣለዋ ብሰንኪ መሪሕነታ ግን ንድሕሪት ተሪፋ። ፕሮፌሰር ሉሙምባ ኣፍሪቃውያን ሃገራት ካብ ኤውሮጳውያን ገዛእተን ነጻ ዝወጻሉ ዝነበረ እዋን እዩ ኣብ 1957 ጋና ካብ ገዛኢታ ዝነበረት ብሪጣንያ ነጻ ብምውፃእ ብነብሳ ትመሓደር ሃገር ኮይና መራሒኣ ኮይኑ ዝተመርጸ ሓደ ካብ ቀዳሞት መራሕቲ ኣፍሪቃ ቀዳማይ ሚኒስተር ክዋመ እንክሩማ ኣብ ዘስምዖ መደረ ተበራቢርና ኢና ሕጂ ዳግማይ ክንድቅስን ኢና ካብ ሎሚ ትሒዙ ድሕሪ ሕጂ ሓዳስ ኣፍሪቃ እያ ዘላ ክንሃንፃይና ከነዕብያይና ኢሉ ነይሩ። እዚ መደረ እዚ ካብ ዝበሃል 64 ዓመታት ሓሊፉ ኣብ ሓያሎ ክፋላት ዓለም ኣዝዩ ብዙሕ ለውጥታት ተገይሩ ኣህጉር ኣፍሪቃ ግን ኣብ ብዙሕ መዳያት ዛጊት ኣብ ኩነተ ድቃስ እያ ዘላ። ንድሕሪት ተሪፋ ቅድሚ 64 ዓመታት ዝነበረ ጸገማት ሕጂ እውን ይዝረበሎም ኣሎ።
ዓመት 2021 ኮይኑ ኣፍሪቃ ገና ብዛዕባ ዘለዎ ዓቕሚ ክትገብሮ ትኽእል ነገራት ምስራብ ሓሊፉ ዝውሰድ ሱር በተኻዊ ተበግሶ ከም ዘየለ እዩ ዝግለጽ። ፕሮፌሰር ፓትሪክ ሉቺ ሉሙምባ ፓን ኣፍሪቃዊ ማለት ኣፍሪቃዊ ስምዒት ዘለዎ ንዕቤት ኣፍሪቃ ዝሓልም ኣብ ዝተፈላለዩ ኣጋጣሚታት ብፍላይ ናብ መንእስያት ብምትኳር ኣብ ዝህቦ መደረታት ኣፍሪቃውያን ክበራበሩ ንሃገሮምን ኣህጉሮምን መፀዋዕታት ዝገብር መምህር መዳርን ሰበኸን እዩ። ፓትሪክ ሉሙምባ ዘስምዖ መደረ ማራኺ ብዝኾነ ኣገባብ ዝቐርቦ ኮይኑ ብኣፍሪቃውያን ብፍላይ ድማ መንእስያት ተፈታውነት ዘጥሪ ዘሎ ፕሮፌሰር ኮይኑ ኣብ ዘስምዖ መደረታት ኣህጉር ኣፍሪቃ ብሰንኪ ብልሽውና ግጭታትን ኩናትን ድኹምን ህኩይን ምሕደራ ስስዐ መራሕቲ ዝንቡዕ ቁጠባዊ ወፍርን ኣተኣላልያን ዘኸተሎ ምዃኑ ይገልጽ። ፕሮፌሰር ፓትሪክ ሉሙምባ ኣህጉር ኣፍሪቃ ብዘለዋ ስፍሓትን ልሙዕ ናይ ሕርሻ መሬትን ንነብሳ ብመግቢ ኽኢላ ንዓለም ክትምግብ እትኽእል ግንሳ ዛጊት ካብ ሓያሎ ሃገራት ዓለም ዓመታዊ ረድኤት ትጽበ ኮይና ከም ዘላ ነዚ ንምቕያር ብፍላይ መንእስያት ንመራሕቶም ተሓተት ክገብርዎም ሓላፍነት ክወስዱ ከም ዝግባእ ኢንካም ዝተባህለ ማዕከን ዜና ኣብ ዝገበሮ ቃለ ምልልስ ገሊጹ። ንሱ 3 ዓመት ሓሊፉ ጸገማትካ ገዛእቲ ሃገራት ዘተኣታተውልና ኢልካ ምምኽናይ ግዜኡ ዝሓለፎ ኣዘራርባ ከም ዝኾነ ኣብዚ ሕጂ እዋን ከምዚ እንተገበርና ወይ ከምቲ እናበልካ ግዜ ምጥፋእ ትርጉም ከም ዘይብሉ ነዊሕ ዓመታት ዝተዘርበሉ ከም ዝኾነ ኣህጉር ኣፍሪቃ ሙሉእ ዲሞክራሲ ብምትእታው ኣብ ስራሕ ክጽመድ ግዜኡ ከም ዝኾነ ይጽውዕ። መራሕቲ ሃገራት ከም መሕረሲት ሰበይቲ እዮም ዝበለ ፕሮፌሰር ፓትሪክ ሉሙምባ ስርሖም ኣቦ ወይ ኣደ ህፃን ዘይኮኑ ህፃንን ኣደን ብግቡእ ከም ዝተገላገሉ ዘረጋግፁ ኣገልገልቲ ህዝቢ ብምዃኖም ህዝቢ ብጥብቂ ክከታተሎም ከም ዝግባእ ገሊጹ። ፕሮፌሰር ፓትሪክ ሉሙምባ መራሕቲ ሃገራት ኣፍሪቃ ህዝቢ ብዘይርድእ ስለ ዝጠቓዓሎም ኣገልገልቱ ምዃኖም ረሲዑ ከም ገበርትን ሓደግትን ስለ ዝርእዮም ናብ ዘይተደለየ ውልቀ መላኽነት ከም ዝሰጋገሩ እዩ ዝገለጽ። ዜጋታት ኣፍሪቃ ናይ መራሕቶም ጠባይ ፍጊዒልዎም ጥራይ ካብ ምርኣይ ክጻውርዎም ዘይኮነ ክምክትዎም ከም ዘለዎም ነዚ ንምትግባር ብፍላይ መንእስያት ብትምህርትን ፍልጠትን በሲሎም ሕቶታት እንተልዒሎምን ደውንተይሎምን ከም ዝስዕሩ ዝገለጸ ፕሮፌሰር ፓትሪክ ዲሞክራስን ስሩዕ ምሕዳርን ክሕለዉ እንተኾይኖም ንቕሓትን ተቖጻጻርነትን ከም ዝሓቱ ይመክር። ንሱ ብተወሳኺ ንኣፍሪቃ ንድሕሪት ካብ ዝጎተዋ ዘለዉ ሓደ ብልሽውና ምዃኑ ብልሽውና ህዝቢ ንቕሓቱን ተዓብዩ ጥራይ ባዕሉ ክቆጻጸርን ገበነኛታት ናብ ሕጊ ከቐርቦም ከም ዝኽእል እንተዘየለ ህዝቢ ባዕሉን ተሳተፋይ እንተኾይኑ ክሓዊ ከም ዘይክእል ይገልጽ። ብህዝቦም ብፍልጠት ዝሃብተሙ መደረታትን ምኽርታትን ህቡብነት ዝረክብ ዘሎ ፕሮፌሰር ፓትሪክ መንእስያት ብፍላይ ድማ ቀለም ዝቐሰሙ ኣህጉሮም ገዲፎም ዝስደዱ ብምዃኖም እቲ ዝዓበየ ብድሆ ከም ዝኾነ እዩ ዝገልጽ። ንሱ ዋላ እኳ ቁጠባዊ ድሆ እንተሃለወ መንእስያት ኣብ ሃገራቶም ኮፍ ብምባል ንለውጢ እንተዘይሰሪሖም ስደት መፍትሒ ይኮነን ይብል። ፕሮፌሰር ፓትሪክ ሉቺ ኬንያዊ ኮይኑ ናይ ሕጊ ምሁር እዩ። ኣብ ቤት ትምህርቲ ሕጊ ኬንያ መምህር ክኸውን እንከሎ ኣብ መንግስቲ ኬንያ ድማ ከም ዳይሬክተር ፀረ ብልሽውና ኮይኑ ሰሪሑ ነይሩ። ሓያሉ ናይ ፖለቲካን ሕግን መጽሓፍቲ ብምጽሓፍ ፕሮፌሰር ፓትሪክ ሉቺ ካብ 1975 ኣትሒዙ ናይ ማርሻል ኣርት ማለት ካራተ ምንቅስቃስ ኣካላት ዘዘውትር በቲ ዓውዲ ድማ ጸሊም ቁልፊ ዝውንን ምሁር እዩ። ሬድዮ ኤረና ናጻ ድምፂ ኤርትራውያን ተወሳኺ ካብ መወዳእታ 2019 ኣትሒዞም ኣብ ምብራቕ ኣፍሪቃን ወሽመጥ ዓረብን ካብ ናብን ኣብ ምጽናት ዘራእቲ ኣግራብ ቆጽለ መጽልን ተዋፊሮም ዘለዉ ኣንበጣ ምድረ በዳ ሕጂ እውን ኣብ ኬንያ ዕንወታ ምውራድ ይርከቡ። ምብራቕ ኣፍሪቃ ኬንያ ድማ ብሓፈሻ ኣብ 2020 ዝኸፍአ ወራር ኣንበጣ ዝተረኣየላ ዓመት እያ ነይራ። ኣብዚ ሒዝንያ ዘለና ዓመት እውን ወራር ኣንበጣ ይቐጽል ብምህላው ብፍላይ ሓረስቶት ኣብ ዓቢ ሸቕሎት ይርከቡ። ናይ መግቢ ውሕስነት እውን ኣብ ምልክት ሕቶ ኣትሎ። ገለ ኬንያውያን ግን ወራር ኣንበጣ ናብ ጥቕሚ ከውዕልዎ ዝኽእሉሉ መንገዲ ብምሕሳብ ነቶም ኣንበጣ ሒዞም መግቢ እንስሳታት ከም መፍረ ደርሁት ገብርዎም ጀሚሮም ከም ዘለው ተገሊጹ። ነዚ ንምትግባር ፓክ ፒክቸር ዝተባህለ ዘይመንግስታዊ ማሕበር ብምቋም ንሓረስቶት ከመይ ጌርካ ኣንበጣ ከም ዝተሓዝ ስልጠና ብምሃብ ኣሰልጢኖም ኣብ መሓዝ ኣንበጣ ከም ዝዋፈሩ ገይሮሞም። ዘይመንግስታዊ ማሕበር ኣንበጣ ንዝሓዙ ሓረስቶት ንኪሎ ብ50 ሽሊን ኬንያ ማለት 50 ሳንቲም ዩሮ ክገዝኡሎም ጀሚሮም ከም ዘለውን እቶም ማሕበር ድማ ነቶም ዝተታሕዙ ኣንበጣን ቂጾም ጥሒኖም ናብ መግቢ እንስሳታት ይቕይርዎ። በዚ ድማ ክልቲኦም ወገናት ይኸስብሉ። ኣንበጣ 70% ትሕዝቶኦም ፕሮቲን ብምዃኖም ንእንስሳታት ኣድላይ ማዕድን ዝህቡ ኣብ ርእሲ ምዃኖም ሓረስቶት እውን ስራሕ ፈጢሩሎም ኣሎ። ኣንበጣ ብለይቲ ኣብ ሓደ ስለ ዘዕርፉን ስለ ዝንቀሳቐሱን እዮም
ሓረስቶት ለይቲ ኣብ ማሓዞም ዝዋፈሩ እዝነቶም ብሚልዮናት ዝቁጸሩን በጣ ኣብ ሓጺር ግዜ ከጉድሎም እኳ እንተዘይከኣለ ኣብ ምጥፎኦም ግን ሓደ ተራ ክጻወት ተስፋ ተነቢሩሉሎ። ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና سلام كمي تغنيو فتوى تغاتلت مدب تطعم سريديرنا زيتو الربع صغربلكم مدب تطعميو نلمون كم تلمود نعخم يخوبني زبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خصان حزو دموكم أدالونا أغراب المدب تسفيت يوهانسي سناي مكتتال راديو إيرنا ناتا دمتي إرتراويان دمتي أتفلسفة خليل جبران خليل ببخور قبر يسوس حيل حياونات أبوشت قلبي مستزرقة نتسويت سرناي عسيدة أرنيبان أسيران نزت أميهم كهبومي نفسي تخلويني مساب قولت فرتاتات أميغة نزت سأمهم كرويلومي نزخل نمقبار زبك عنا حيلي أبوشت أم نبر بمخانة إيو إذن خي قبر عد لي أسيرات حزن انتخيناقن كموت مرز زمار بمخاني مهاب كبزي كالكو مقبالة يكون اللينيو تبعهات كند أولو نفاس زحيل برتعلوه أبسقطي كوقعي أتمنتهي أتمع بلنك حلف عليه كساب أملاخ كبصحيو زرق ود سب بمدراويان نقرات قوزيو أنا قن نفسي أبهال هالتقو خساب زنسهال لي إيساب أو النت كابل بيك ساب زد فعلي وتروناي فقر الشبوخ جلتك منه سنكرات نقراتن كنتاتن نساب كيس ساقيو كم زقت الودما فقري نافوسين كحو هيوتون يلبسو سبات بزرقن عليتن تخفافيلوم أبستفل عليه بوتاتاتن كبابيتاتن كتماتاتن هنبرو أنا جن نخلهم حبرة السبات قاشعة مسمعن حبرة السبك وجناي دلن علم كلها قريو كلنا يسب زرقي عليه تيو السبات بسر دخام ما في اللي من بارم زحزنيو كي تخففلتكو علم سبابيع سلازي ننزل سباب مدري بزرقي بجزات باورجا بأمنات من مقال بالحيكونان سبات ناي نفسي بيت مقدس اب مفراس بحدا يقومو ايدن قوانتن كوينهم مقابر مدراويت سقاي فحرو بيني يبس موادو ابلمو كام عمق منتين من جوه تسفها بستمولو دمسي فقريين ناي ود سبلبي فويسو هياو كم زقبرو دنقرنا دما من قد فلتاتي مهرو انكبلني كدامس كنسبرت حيلي اب تحت مريت كنت اب حدش نجر كفتراي كالن حمام دنقرنان كانديل عبدستان فلتاتن يوم مجوت هاجري محيرنا في غيا هزبتاتها بسكياتهم مخنيات بزي حزف كرام كوين بمعبل سمعتات العائلهم بمنفس جننت نقيحهم أب قربا بتين زركبو هاجراتن هزبتاتن زورون تخينهم زفتسمو تكبار قفعيمو هزبين هاجرين كسأل أمك قدريه زفتو هاجري مزمور مسجانا خزمر اللعي زعب خلو بيتين مرأي أزيت هانتين نافقنا لهو أبيتي زنبرو نستشقروا وجنات مقبل مسألة لنا خيهبو الشافرهن كبلن تسأني حمنجن مسجانين بقطعه نفقطي دمانا مرسع كغيرهم يا كابوشت أيز فلفل دمسي
نستشجرو زي عقوب بيت عنا مبر طعي بيت أيكونن كم يزبلني هاجري زلون فقري كم زلوا وخينو مدحنتين نستقبرلو تولد عديون محيرنا فقا ملأ زمدري هاجري بمخانا افتوهن هنا فقان مدري ناي تبعت مسرات ناي منفس أملاخ مجلس إسلا زخونات بزح يزفتوا تبعات بمدري سجلت منفس لعل فتاريو استبعت زجن أما أكل عنا منان فرس راسن كم زقمهر شانيو أركانو بالجبجابج نقطي شفينو نبعت دما أبكي بحثات مع كوكورتو حب يفتن ندوقو كبد بزبلع دمسيس وعمالو نساتهم جن نايزر إن عليتن زيما مزيامن قراديتاتهم مسحالن تسأميدهم علو نبعت عديتاتهم المحباس مرير بخيات نمسمع نكوا حقب سماي كوينوا ميركب تبعت عفدق جهز بتاتو يقحكو حيو قنا يسمعون يوم دمس السمع نديو نبعتها زدر زلان زس أنا عن ساعتين تتراخيبو إيواه دخم زبلك أسأليزو هابو تبعات بمدرسة قلت منفس لعل فتاريو فتار ما فقرن سناي تكبارني سباخ سباتكن ناس تمرتزون كاب منا آس دحر هايبلون نازريتاوي إيسوس نسألتي لوس لازمس أيو تساقيلو سقراطوس ناي دمس وصاوعيتا خبيروس لستقعزه نسوقو تغزي نيرو تختلت خرستوس يخونو سقراطوس كلهم دك عملاقهم سبات قتلوهم عقم مسانو سقاي كاب موت زباسه مرير نغاريو እና በሉቅ ሕጭጭሎም ይግደዱ ኢየሩሳሌም ንክርስቶስ ኣቴንስ ድማ ንሰቁራጦስ ክቐትሎም ኣይክእላንየን በንጻር እኳ ደኣ ዘለዓለም የንብረኦም ሰዓብቲ ፈጣሪ ብስቃይ ይስነፉን ዘንት ዕለት ንዓበዩን እናተኸበሩን እዮም ዝነብሩ ሰብ ብምዃንካ ሓዊኻ ኩላትና ናይ ሓደ ቅዱስ መንፈስ ፍጥራት ኢና ኩላትና ዘይንበላለጽ ደቂ ሓንቲ ሓመድ ኢና ኣብ መንገዲ ህይወት መጓዓዝተይ ዝተኸወለኒ ሓቂ እትግንዘብ ረዳእየ ኢኻ ሰብ ኢኻ እሞ ከም ሓዊ መጠን ፈትወካ እየ ጽባሕ ካብ ምድሪ ወሲዱ ሕሉፍ ተግባርካን ዝረበኻን መርትዖ ተጠቒሙ ፍርዲ ዝህበካ ኣካል ስለ ዘሎ ከም ምርጫኻ ክትኮነኒ ትኽእል ኢኻ ክትርስስዐይ ጸደፍደፍ እናበልኩ ሃብትኺ ኻዕቢ ትደፋፍኣኒ ብምህላው ንስኻ ኸኣ መቑርሰይ ስለ ዝኾንካ ካብ ዘለኒ ኩሉ ክትካፈል ትኽእል ኢኻ ኣብ ልዕለይ ባህ ዝበለካ ክትፍጽም ትኽእል ኢኻ እንተኾነ ግን ሓቅነተይ ክትነኽኦ ዝከኣል ኣይኮነን ደመይ ከተፍስሶ ስጋይ እውን ከተቃጽሎ ትኽእል ትኸውን መንፈሰይ ክትጐድእን ክትቀትልን ግን ከቶ ኣይትኽእልን ኢኻ ኢደይን እግረይን ብሞቑሕ ኣሲርካ ብጸላም ኣብ ሸላት ዓጽወኒ ትኸውን ኣተሓሳስባይ ክትሕድገኒ ግን ኣይትኽእልን ኢኻ ኣብ ሰማየ ሰማያት ከም ዝነፍሱ ንፋሳት ነጻ ስለ ዝኾነ ሓወየኻ እሞ እፈትወካ እየ ኣብ ቤተ ክርስቲያንካ ተረኺበ እናምለኽኩ ኣብ መቕደስካ እናተንበርከኽኩ ኣብ መስጊድካ ጸሎት እናብጻሕኩ እየ ፍቕረይ ዝገልጸልካ ኣነ ንስኻን ደቂ ሓንቲ ሃይማኖት ኢና እቶም ዝተፈላለዩ ናይ እምነት መንገድታት ናብ ኩሉ ተዘርጊሖም ዝተማልአ ኩለንተናዊ መንፈስ ንምሃብን ንምቕባልን ተዋሂዶም ዝሰርሑን ዝነብሩን ከም ኣጻብዕ ናይ ሓንቲ ጉንቦ ኢድዮም ስለቲ ካብ ፍልጠትካ ዝምንጭወ ሓቅነትካ ፈትወካ እየ ነቲ ሓቂ ግን ደንቆሮ ብምዃኑ ኣይሰምዖ እየ እንተኾነ ግን ናይ መንፈስ ስራሕ ብምዃኑ كم حدا ملوكتاو ነገር እየ ዘኽብሮ ሓቅነተይን ሓቅነትካን ብዝቕጽል ዓለም ምስተራኸቡ ከም ዕምበባ መሮር ማእዝኦም ኣወሃሂዶም ብዘለኣለማዊ ፍቕርን ውቃብን ተጠሚቖም ሓደ ዝተማልአ ዘለኣለማዊ ሓቂ እዮም ዝፈጥሩ ኣብ ቅድሚ መላእኽትን ጨቆንትን ድኹም ኣብ ቅድሚ ስሱዓት ሃብታማት ድማ ድኻ ኢኻ እሞ እፈትወካ እየ ነዚ ኽብል ንብዓተይ ሓቢኤ ንስኻ ክትሕጐስለይ የጽዕር ብድሕሪ ንብዓተይ ኣብ ዘሎ ትርኢት ንጨቆንጥኻ የቕራ ክትብለሎምን ብፈገግታ ክትምልከቶምን
بناي فتح داود حواقفك كتبرها لومن كرئيك ايه حوي خمو فتوك ايه حوي نهلخا نمنتاي تسألعني رسي ما عندي رفالولات نافقت السلطان جيرك يا غتبقى نمنتاي قلنا عيد حتى تغط كبر ان تسعر بنات كادم كبري بنا يدي خان بعد ما حاقوس كبقناس افن زنبها وختبل امين كان دنك خان راح ريحكا نمنتاي بريحك اتنزلونا يتفقت من قد تختل علىها حو مقتال مالت كبر ديو كبرو مخانو تأمن انت خينكا حو أبيل نزقت لقائل أبيت مقدس كام عريكا كان مملخ خود صار الكايو لنفسها قدامنت مهاب أبتا فترة ميجي مريح قديو من تايدا نمسفتو تحواتكا بناي متفاق سبب تلاعيدو نفسها قد قتل زقدكا زلو فقري ما هيو تمثلنا يسباتك قففي قددني زبل مداري حدا مراحل ببولو كبر حوي أنا قلنا نقرأك اللهو مثلنا كالوت محلاو زخبرا نستقدسن نايود السبت كباريو نزا نخنبر أحواتي زقتلن دخيني نموت أبليس إهري اللهو مالتيو كبرين معك أباب زقبرو قدلي ولا قتالي السان زل ألماونات كلمة ممسؤون زلو زل ألماونات كبلقن هيوتي بقزاء فقادي كمدفع تحراي كبلن كبر حوي نبسفتوت كاب عبور سمعيت عبللا يزمنجو سمعيت عبللا وقننتي فتر وقننت بوقننتو هوكاتن عقرقرن زساسي سلطاني ولد هيوت فلتاتن فتحن كاب جهنم دنقرنا خمس بلسو تأمنيا هيوت دنقرنا نجقنان نقسنتهم نخقصلو نستساحلو قراريتات سحلتهم كي قدم زبرات سلطان بابيلون زدمسسه مسرت يرسالم زنقاصقه روما زفرسه سلطان بتريات خنن سبات نوانجلنياتات كودسون كخبرون زخاله صحافتي لعلن مانم نسمم كسرعو كموغسون زغبره ناي تاريخ لقاونتي زنبع سند اومن رخص تغبارو من نخموغسو زدفافهم اس حيل زيو انا زخبرو انكو حيلي ناي فتحي تفطر او حقي زحلون ذكر خلن سلطانيو سلطان سبن كقتل فتحي انت كنت بالتخون نبرت نزرفو وابشلان كدر بيمك ناب قربيت هاجر زميتو احزاب كهلقك حد دمنيا سلطان تطعيمو نخلق دمنيان كقصعو كم ودما حد ليباس على سلطانو نخلق ليبان كفردو فتح انت كنت بالتخون حوي خمو فتوكاي فقري مسمولو حيلون كبرون فتحيو زرق خان عليت كان كي قصركو نزهبك فقري فتحي بفقكتها زي تقبل اللين تخوينا تحرت مقلو الفقرا ولقسي تجن نفس فتوات زحبق متال الخون مرز مدمدم تمكرها بزبزحانن تسفى بزقرصلن اوان نفسي تسأنان عني مقرسيا نفسو زي فكر فراح سألا اتبعاتيو نابوش تملكيتو سبقو النت زي الرأيون تخوينو بتسفى مقراس يستفى هيوات كابوش تنبر كاب دقاي كونت انت منجو حد نقر نمزخ خاريه نبز مسئي نسدما حج خزارو بيه زرباي كي وداوكو موت أمونغو مسئي ولا يخلفني صباح بعلاق عليك تزارو بيه مخنياتو صباح مستقرها بزل ألموي زي جنس المصحف أي تقمتنيا نبز مساوكو نص أبراق إكزابيهر بزقونو نقسنت فقرن وكعب برهان نخنبريه ينبر دمال لقو سبات مويتون كنبر كم زخقل سلزفلتو كاب حصورنا من باريا وزيوم كدربيني حقمي يقول من ما انت عينتهي انت مقورني ما يفقري حشوختان ما يتمسات زيمانا الدمس أأزاني مزقدوهم أتقان فقرن ما أزات فطرون زحزله نفاسن كده السني كفلت أنهيو زتنفسو أير أبزي بلوبوتام زدربيني ولاد فقرن تعدلتن مزخونة نفسي قجم من نابلكو نعبر مبار أب كله كم كله خوانين هبز مسيء لومي بيني زفص أمكو صباح نهزبي بوق عخن قرأيو لومي
بحنت لبي استزاربكو صباح جن ببزح لبتات كزر ربيو بوخره قبر يسوس نهز صحف زلاخلنا ممهر ميرن هبت مريم الزينة نمسجن راديو إيرنا ناتا دمت إيرتراويان تخاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويون قربلكم تلليوات صحفات مزلو بترمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبناي مل اختصاص أنك تقدر لكم تقولوا كزخاخركم دالي بسترفه بزمس ربوع أبت مساسال ساعتين بستفليت حسن كسابن الراخب تطعمو مس راديو إيرنا ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና زخبركم تخاتلتنا نزل ساعة سداليو زنبرة حفشاوي مدوات راديو إيرنا بو أوقات تغرينيا أبستفتي ملا راديو إيرنا